እዚ ሬድዮ ኣሃዱ እዩ። ድምፂ ኤርትራውያን ናይ መሰስምዕታ፣ ባይታ ትርከቦ ብመንፈስ ብሩፍታ፣ ናይ ንፋስ ቤታ ኣስሚራ ቆጣታ። ክቡራትን ክቡራንን ሰማዕትና ከመይ ቀኒኹም? ሬድዮ ኣዳል ናይቶም ድምጾም ንኸየስምዑ ብስርዓት ህግደፍ ተዓቢሶም ዝርከቡ ዜጋታትና ድምጺ እዩ። ሬድዮና ወትሩ ረቡዕን ቀዳምን ካብ ሰዓት 6 ክሳብ ሰዓት 7 ናይ ምሸት ብኣቆጻጽራ ኣስመራ ኣብ ሓጺር ማዕበል 11,670 ኪሎ ሄርዝ ወይ እውን 25 ሜተር ባንድ ብክልቲኡ ቋንቋታት ዓረብኛን ትግርኛን ብቐጥታ ናብ ኤርትራን ከባቢኣን ዝቃላሕ ፈነወ እዩ። ፈነወ ሬድዮና ክትከታተሉን ከተስፍሑን ዓብዪ ተስፋ ኣለና። ወትሩ ምስ ሰናይ መደባትና ሰናይ ምክትታል ንምነየልኩም። እዚ ሬድዮ ኣዳል እዩ። ድምፂ ኤርትራውያን ናይ መሰል ስምዕታ፣ ፋይዳ ትርከቦ ክድበስ ብሩፍታ፣ ናይ ልሳን ቤታ ኣስጊራ ቶካታ። ክቡራን ተኸታተልቲ መደብ ሬድዮ ኣዳል፣ ደጊምና ምዉቕ ሰላምታ ብምቕራብ፣ ምስ ናይ ሎሚ ቀዳም ዕለት 28 12 2016 መደብና ሰናይ ምክትታል ንምነየልኩም። ንሎሚ ሒዝናልኩም ቀሪብና ዘለና መደባት ከም ዝስዕብ እዩ። ከምቲ ልሙድ ኣቐዲምና ዜና ሃገር ከነቕርብ ኢና። ናይ ሎሚ ዜና ሒዙልኩም ዝቐርብ ስዒድ ኣደም ክኸውን እዩ። ድሒሩ ፖለቲካዊ ሓተታ ሬድዮ ኣዳል ሓፍትና ኑርያ ሁሴን ከተቕርበልና እያ። ብምቕጻል ሓፍትና ኑርያ መደብ ደቂ ኣንስትዮ ሻውዓይ ክፋል ከተቕርበልና እያ። መደባትና ብሃገራውን ባህላውን ዜማታት ከነሰንዮ ኢና። ሰናይ ምክትታል ይግበረልኩም። ክቡራት ተኸታተልቲ ራድዮ ኣዳል፣ እዚ ዝመጽእ ዘሎ ሓድሽ ዓመት 2017 ዓመተ ምህረት ዘበነ መቐይሮ፣ ካብ ዘበነ ምልኪ ናብ ዘበነ ፍትሒ፣ ዘበነ ሰላም፣ ዘበነ ራህዋ ዘሰጋግረና ዓመት ክኾነልና እናተመነና፣ ኣብ ስደትን ኣብ ውሽጢ ሃገር ዘሎ ህዝብና፣ ሃገርን ህዝብን ኣብ ምድሓን ዝገብሮ ዘሎ ቃልሲ ተዓዊቱ፣ ጸላኢ ህዝቢ ኤርትራ ዝኾነ ጉጅለ ህግደፍን ተሓባበርቱን ኣብ ሕጊ ኣቕሪቡ ዝፋረደሉ ዓመት ክኸውን ዘለና ባህግን ትምኒትን ንገልጽ። ድሕነት ህዝብን ሃገርን ልዕሊ ኩሉ። ርሑስ በዓላት ልደትን ሓድሽ ዓመትን ይግበረልና እናበልና መደብና ንጅምር። ክቡራትን ክቡራንን ሰማዕትና፣ ካብ ሬድዮ ኣዳል ምዉቕ ሰላምታና ይብጻሕኩም። ቀጺልና ንሎሚ ረቡዕ ዕለት 28 ታሕሳስ 2016 ዘዳለናዮ ዜና ነቕርበልኩም። ኣቐዲምና ብርእሲ ዜና ንጅምር። ስርዓት ህግደፍ ሰፊሕ ናይ ማእሰርቲ ስጉምቲ ኣብ ልዕሊ ኣብ ከባቢ ጊንዳዕ ዝርከቡ ዜጋታት ከም ዝፈጸመ ተገሊጹ። ሰበ ስልጣን መንግስቲ ሱዳን ኣብ ከባቢ ዶባት ኤርትራን ሱዳንን ኢትዮጵያን ካብ ኤርትራ ናብ ኢትዮጵያ ብሕቡእ ዝጓዓዝ ዝነበረ ብዙሕ ኣጽዋር ከም ዝሓዙ ተፈሊጡ። ኣብ መንጎ መላኺ ስርዓት ኢሳያስ ኣፈወርቅን ሚኒስተር ምክልኻል ጀነራል ፊሊጶስ ወልደ ዮሃንስ ዓቢ ግጭት ተፈጢሩ ምህላዉ ተቓሊሑ። ኣብ ጉዳይ መጭወይትን ሞትን ኤርትራዊ ነጋዳይ ዝተጠርጠሩ ኡጋንዳዊ ካፕቴንን ካልኦት ክልተ ውልቀ ሰባትን ተኣሲሮም። ካብ ኣርእስተ ዜና ናብ ዝርዝራቱ ነሰጋግረኩም። ጊንዳዕ። ስርዓት ህግደፍ ሰፊሕ ናይ ማእሰርቲ ስጉምቲ ኣብ ልዕሊ ኣብ ከባቢ ጊንዳዕ ዝርከቡ ዜጋታት ከም ዝፈጸመ ተገሊጹ። ምኽንያት ናይዚ ጨካኒ ስጉምቲ እዚ፣ ነበርቲ ገጠራት ሰለሙናን ፍልፍልን ዓጋምቦሳን ዓዲ ሹምን ዓድታቶም ንኽለቁ ዘመሓላለፈሎም ትእዛዝ ብምንጻጎም እዩ። ስርዓት ህግደፍ እዚ ስጉምቲ እዚ ወሲዱሎም ክብል ማዕከን ዜና ጃዝል ኣቃሊሑ። ስርዓት ህግደፍ እቲ ዝተጠቕሰ ቦታታት ናይ ቱሪዝም ቦታ እዩ ብዝብል ምስምስ፣ ነቶም ናይቲ ቦታ ነበርቲ ካብ ቦትኦም ነቒሉ ናብ ካልእ ሰፈር ከጣይሶም መምርሒ ኣመሓላሊፉ ምንባሩ ዝዝከር ኮይኑ፣ ፍጹም ተቐባልነት ከም ዘይረኸበ ተረጋጊጹ። ካብዚ ብምብጋስ፣ ከም ተጻይ መልሲ ኣብ ዝሓለፈ ሰሙን ብዙሓት ዜጋታት ከም ዝኣሰረን ዘለዎ ኩነታቶም ዛጊት ከም ዘይተፈልጠን ተፈሊጡ። ከምኡውን ስርዓት ህግደፍ ካብቲ ቦታ እቲ ናብ ወተሃደራዊ መዓስከራት ንምውሳድ ሰፊሕ ግፋ ደቂ ኣንስትዮ ከም ዝፈጸመ ካብቲ ቦታ ዝበጽሓና ዜና ኣረጋጊጹ። ብሰንኪ እዚ ድማ ኣብ መንጎ ህዝብን ስርዓት ህግደፍን ዓቢ ወጥሪ ተላዒሉ ምህላዉ ድማ ተፈሊጡ። ሱዳን። ሰበ ስልጣን መንግስቲ ሱዳን ኣብ ከባቢ ዶባት ኤርትራን ሱዳንን ኢትዮጵያን ካብ ኤርትራ ናብ ኢትዮጵያ ብሕቡእ ዝጓዓዝ ዝነበረ ብዙሕ ኣጽዋር ከም ዝሓዙ ካብቲ ቦታ ዝበጽሐ ዜና ኣፍሊጡ። እዚ ኣጽዋር እዚ ካብ ስርዓት ህግደፍ ናብ ሓይልታት ተቓወምቲ ኢትዮጵያውያን ዝተላእኸ ምንባሩ ማዕከናት ዜና ዛጅል ኣቃሊሑ። ከምዚ ዓይነት ናይ ሕቡእ ምትሕልላፍ ኣጽዋር ሕጋዊ ዶባትን ልኡላውነት ሱዳን ብምድፋር ብስርዓት ህግደፍ ብተደጋጋሚ ዝፍጸም ናይ ሸፋቱ ስራሕ ምዃኑ ብሰፊሑ ዝተፈልጠ ጉዳይ እዩ። እዚ ዝተረኽበ ኣጽዋር ብዕለት 16 ታሕሳስ ኮይኑ፣ ኣብ ሓደ ኤርትራዊ ካብ ሱዳናዊ ዜጋ ዝተኻረዮ ጃርዲን ከም ዝነበረ እቲ ዜና ብተወሳኺ ኣብሪሁ። ኣስመራ። ኣብ መንጎ መላኺ ኢሳያስ ኣፈወርቅን ሚኒስተር ምክልኻል ጀነራል ፊሊጶስ ወልደዮሃንስ ዓቢ ግርጭት ተፈጢሩ ምህላዉ እሙናት ምንጭታት ሓቢሮም ክብል ማዕከን ዜና ዛጅል ኣቃሊሑ። ኣብ መንጎ ኢሳያስን ፊሊጶስን ዘይምርድዳእ ዝፈጠረ ምኽንያት፣ ጀነራል ፊሊጶስ ብዘይ ኣፍልጦ ኢሳያስ ብሩህ ምኽንያት ከየቕረበ፣ እስልምና ዝሃይማኖቶም ብዙሓት መኮንናት ካብ ሰራዊት ከም ዘባረረን ናቶም መተካእታ ድማ ካልኦት ከም ዝሾመን ናይ ዝተፈላለየ ክፍልታት ሰራዊት መስርሕ ምትሕንፋጽ ከም ዝገበረን ተፈሊጡ። እዚ ጥራሕ እውን ከይኣክል፣ ንመብዛሕትኦም ካብቶም ዘባረሮም መኳንንቲ ናይ ገዛ ማህዩር ገይርዎም ምህላዉ ተረጋጊጹ። መላኺ ኢሳያስ ነዚ ስጉምቲ ንምንታይ ከም ዝነጸጎን ኣብ መንጎ ክልቲኦም ዘሎ ዘይምርድዳእ ቀንዲ መበገሲኡ እንታይ ከም ዝኾነን ክሳብ ክንደይከ ክምዕብል ይኽእል ጌና ዘይተፈልጠ ጉዳይ እዩ። ኡጋንዳ። ኣብ ምጭወይትን መቕተልትን ኤርትራዊ ነጋዳይ ብዝተታሕዘ ኣባል ፖሊስ ኡጋንዳ ዝኾነ ካፕቴን ምስ ክልተ ካልኦት ውልቀ ሰባት ኣብ ቀይዲ ኣትዮም ምህላዎም ዝተፈላለዩ ማዕከናት ዜና ኣቃሊሖም። መዋቲ ኤርትራዊ መንእሰይ ዳንኤል ወልዱ ዝበሃል ወዲ 32 ዓመት ኮይኑ፣ ኣብ መንጎ ደቡብ ሱዳን ከተማ ጁባን ከተማ ካምፓላን ኣብ ኡጋንዳን ዝነጥፍ ዝነበረ ነጋዳይ እዩ። ወሃቢ ቃል ፖሊስ ኡጋንዳ ሚስተር ኣንድሮው ኩዋሲ ንመንግስታዊ ጋዜጣ ደይሊ ቪዥን ኣብ ዝሃቦ ሓበሬታ፣ ተኸሳሲ ካፕተን ሃኪም ማንጂኒ ካልኦት ክልተ ተሓባበርቱን ንዳንኤል ኣብ ባንክ ኡጋንዳ 2 ሚልዮን ዩሮ ገንዘብ ከም ዘለዎ ምስ ፈለጡ፣ ናይ ጀርመን ቪዛ ክንረኽበልካ ብዝብል ሽፋን ከም ዝቐረብዎን ተፈሊጡ። ምስዚ ብተተሓሓዘ ድማ ክልተ ባንክታት ኡጋንዳ ኣብ ትሕቲ መርመራ ከም ዝርከባ ተገሊጹ። እዞም ሰለስተ ውልቀ ሰባት ምስ መጭወይትን መቕተልትን ዳንኤል ወልዱ ብዝተተሓሓዘ ክሲ ተመስሪቱሎም ኣብ ትሕቲ ቀይዲ ከም ዝርከቡን ኣብ ቅድሚ ቤት ፍርዲ ክቐርቡ ምዃኖምን እቲ ወሃቢ ቃል ፖሊስ ኡጋንዳ ንመራኸቢ ብዙሃን እታ ሃገር ገሊጹ ኣሎ። ወዲ 32 ዓመት መንእሰይ ዳንኤል ወልዱ ኣብ ደቡብ ሱዳን ኣብ ዝተፈላለዩ ንግዳዊ ንጥፈታት ተዋፊሩ ዝነበረ ክኸውን ከሎ፣ ኣብታ ሃገር ብዝተፈጥረ ዘይምርግጋእ ናብ ከተማ ካምፓላ ኡጋንዳ ምግዓዙን ኣብ ጥቅምቲ 27 ድማ ካብ ዓይኒ ቤተሰቡን ፈለጥቱን ምስዋሩ የዕሩኽቱ ገሊጾም። ኣብ ዝሓለፈ ሰሙን ድማ ፖሊስ ኡጋንዳ ዳንኤል ኣብ ቡዝያ ዝተባህለ ናይ ዶብ ኬንያን ኡጋንዳን ዝርከብ ቦታ መይቱ ከም ዝተረኽበ ንስድራ ቤት ኣፍሊጦም። ስድራ ቤት ዳንኤል ሬሳ ወዶም ሒዞም ናብ ኤርትራ ከም ዝኸዱ ድማ ተፈሊጡ። ክቡራትን ክቡራንን ሰማዕትና፣ ንሎሚ ዘዳለናልኩም ዜና ኣብዚ ይድምደም። ምስ ቀጻሊ መደባትና ሰናይ ምክትታል ንምነየልኩም። እዚ ሬድዮ ኣዳል እዩ። ሬድዮ ኣዳል፣ እዚ መደብ ሓተታን ቃል ማሕተትን ሬድዮ ኣዳል እዩ። እዚ መደብ እዚ ዝተፈላለየ ርእስቲ ዝሓዘ ሓተታ ሬድዮናን ከምኡ እውን እነካይዶ ቃል ማሕተት ምስ ፖለቲካውያን፣ ደረስቲ፣ ጋዜጠኛታት፣ ስነ ጥበባውያን፣ ካልኦት ሲቪካውያንን ውልቀ ሰባትን ኤርትራውያን እነቕርበሉ መደብ እዩ። ምስ መደባትና ሰናይ ምክትታል ንምነየልኩም። እዚ ሬድዮ ኣዳል እዩ። ክቡራትን ክቡራን ሰማዕትና፣ ካብዚ ቀጺልና ኣብ ትሕቲ ዲክታተራዊ ስርዓት ይቐልጥፍ ይደንጉ ብዘየገድስ ምስ ነብሱ ኣብ ቅድድም ኣትዩ። ተቃውሞ ሓይልታትከ ብዛዕባ ምቕልጣፍ ምውዳቑ ይዳለዉ ኣለዉ ዶ? ዝብል ኣርእስቲ ናይ ሎሚ ብመሓመድ እድሪስ ዝተዳለወ ፖለቲካዊ ሓተታ ነቕርበልኩም። እቶም ቀንዲ ባእታታት ሰበ ስልጣን ህልዊ ገዛኢ ስርዓት ኣብ 2018 ሓፈሻዊ ሃገራዊ ምርጫታት ዝግበረሉ ተኽእሎታት ንምርኣይ ኣብ ዕጹው ኣኼባታት ጽዕጹዕ ምይይጣት የካይዱ ምህላዎም ምንጭታት ሬድዮ ኣዳል ይሕብሩ። በዚ መሰረት ከኣ ኣብ ዝተፈላለየ ኩርናዓት ዓለም ንዝካየዱ ዘለዉ ህልው ምርጫታት ብልዑል ተገዳስነት ይከታተሉ ምህላዎም ብዙሕ ምልክታት ኣሎ። ብርግጽ ናይዚ ምልክታት እዚ ዕላማ ሓራን ንጹህን ዲሞክራሲያዊ ምርጫታት ኣብ ምክያድ ጠቓሚ ተመክሮ ንምርካብ ዘይኮነስ፣ ብዕቅን ገዛኢ ሰልፊ ዝልካዕ ቅዋም ድሕሪ ምቕራጹ፣ ሃሱሳዊ ፖለቲካዊ ሰልፍታት ብምስራሕ ዓይኒ ህዝቢ ከንቁር ዘካይዶ ተስፋ ቀቢጻዊ ፈተነ እዩ። ዲክታቶር ኢሳያስ ኣብዚ እዋን እዚ ብዛዕባ ናይ ምርጫታት ኣድላይነት ይወሃቦ ከም ዘሎ ካብ ግምታት ክርሕቕ ኣይግባእን። ኣብ ናይ ለብዘበን ምርጫ ኣመሪካ ዶናልድ ትራምፕ ምስቲ ኩሉ ብናይ ዓዱ ጋዜጣዊ ማዕከናት ዘጋጥሞ ተቃውሞ ክዕወት ምኽኣሉ ወጻኢ ካብ ናይ ብዙሓት ተዓዘብቲ ግምታት ምንባሩ ዘዘኻኽር እዩ። እሞ ኢሳያስ ኣብ እዋን ሰውራ ህዝባዊ ግንባር ሓርነት ኤርትራን ብድሕሪ ነጻነት ኣብ ምምራሕ ሃገር ካሪዝማውነት ዘጥረየን ኣብ ህዝቡን ሰልፉን ደገፍ ዘለዎ እዩ ብዝብል ምኽንያታት ኤርትራውያንን ወጻእተኛታትን ኣማኸርቲ ኣብ ኤርትራ ምርጫታት ዘማዕደወ ከም ዝህሉ ዘገርም የብሉን። እንኮ ሰልፊ ህግደፍ ምስቲ ኩሉ ኣሉታዊ ጎንታቱ ንቅዋም ናይ 1997 ዝኣገደን ንጉጅለ 15 ናይ ግሊ ጋዜጣታት ዝኣገደን ጋዜጠኛታት ዝኣሰረን ምርጫታት ምግባር እንተተቐቢሉ ንይምሰል ደኣ እምበር ሓቀኛ ምርጫታት ከካይድ እዩ ኢልካ ምሕሳብ ዘይከውን እዩ። ስርዓት እንኮ ሰልፊ ኣብ ፖለቲካውን ቁጠባውን ማሕበራውን መዳያት ዘርእዮ ዘሎ ምንቁልቋልን ኣብ ዲፕሎማስያዊ ዓውዲ ዘጋጥሞ ዘሎ ማሕንቆታትን ኢሳያስ ዝርከቦም ዓበይቲ ሰበ ስልጣን ጉጅለ ህግደፍ ብጉዳይ ግህሰት ሰብኣዊ መሰላት ተኸሲሶም ናብ ኣህጉራዊ ገበናዊ ቤት ፍርዲ ክቐርቡ ዝድርኽ ጸብጻባት ምቕራቡን ኣብ ርእሲኡ ድማ ናይ ዜናን ጸጥታን ሓለፍትን ካድራትን ነቲ ስርዓት ራሕሪሖም ይኸዱ ምህላዎም ኩሉ ዝከታተሎ ዘሎ ጉዳይ ምዃኑ ኣብ ዝረኣየሉ ዘሎ መድረኽ እቲ ዘይንጽበዮ ዝመስል ጉዳያት ክትግበር ከም ዝኽእል ካብ ግምትና ክርሕቕ ዘይግባእ እዩ። ኣብ ከባቢና ናይ ዲክታተራውያን ተመክሮታት ክንርኢ እንከለና ገሊኣቶም ወጅሆም ንምጽብባቕ ልክዕ ምስ ድልየታቶም ዝጠዓዓም ቅዋም ብምቕራጽ ስማውያን ሰልፍታት ክሰርሑን ሃሱሳዊ ምርጫታት ከካይዱን ተራእዮም እዮም። ኣብ ኤርትራ ከምዚ ዝኣመሰለ ኩነታት ክኽሰት ዝደፍእ ኩነታት እንተመጺኡ ጉጅለ ህግደፍ ናይ ውሽጥን ወጻእን ጸቕጥታት ንምፍኳስ ክብልን ተዓዋትነቱ ከረጋግጽን ንገለ ካብቶም ኣብ ደንበ ተቃውሞ ዝዋስኡ ዘለዉ ውድባት ናይ ደገ ሓይልታት መሳርሒታት እዮም ዝብል ክስታት ክልጥፈሎምን ብኡ መሰረት ድማ ካብ ናይ ሃገሮም ዓውዲ ፖለቲካን መሰል ተሳትፎን ከግልሎምን ከጓንዮምን ይኽእል እዩ። ብኸምዚ ኸኣ ብምርጫ ተዓዊተ ክብል ዘይሕሰብ ኣይኮነን። ዲክታቶር ኢሳያስ ዕድመ ስልጣኑ ንምንዋሕ ቅዋም፣ ሕጊ ሰልፍታት፣ ሕጊ ምርጫታት ይንድፍ ኣለኹ እናበለ ግዜ እኳ እንተወሰደ፣ ከይዱ ከይዱ ግን ንዕኡ ዝጥዕም ምርጫታት ምክያዱ ዘይተርፍ ኣይኮነን። እዚ ማለት ኣብዚ ውሽጢ ዓመት ወይ 2 ዓመታት ናይ ምትግባሩ ምናልባታት ከይህሉ ይኽእል እዩ። ነቲ ኣብ ሰውነት ህግደፍ ዝቐየሶ ቅዋም ንሪፈረንዶም ኣብ ህዝቢ ከም ዘየቕርቦ ግን ርግጸኛታት ኢና። ክቡራት ሰማዕትና፣ ንሎሚ ዘዳለናዮ ፖለቲካዊ ሓተታ ኣብዚ ይድምደም። ምስ ቀጻሊ መደባትና ሰናይ ምክትታል። ገጠር ኮነ ከተማ ንህዝቢ ኤሪትራ ብስደት ይኽርትት ኣሎ ኤርትራዊ ክናዝምራ። ድሕሪ ብዙሕ ሰላምታ ልቦም ከይሽበር ዳይ ሃገር ግለጻ ኣብ ወግዒ ይዘርዘር፣ ኣብ ወግዒ ይዘርዘር። መደብ ደቂ ኣንስትዮ። ክቡራት ሰማዕትና፣ እዚ መደብ እዚ ብሬድዮ ኣዳል ዝቐርብ ብዛዕባ ፍርቂ ክፋል ሕብረተሰብና ዝኾና ደቂ ኣንስትዮ ብተኸታታሊ ኣብ ሰሙን ክልተ ግዜ ዝቐርብ መደብ እዩ። ብመጀመርያ ብሓፍትና ኑርያ ሁሴን ብዛዕባ ግደ ደቂ ኣንስትዮ ኣብ ማሕበራዊ ህይወት፣ ጉዳይ ሕፀ፣ ዓሱር፣ መርዓ፣ ሓዘን፣ ሓጎስ፣ ጥንሲ፣ ሕርሲ፣ ኣብ ህዝባውን ሃይማኖታውን በዓላት፣ ኣብ ስድራ ናባይነት፣ ኩነታት ደቂ ኣንስትዮ ቅድሚ ብረታዊ ቃልሲ፣ ኣብ ግዜ ቃልሲ፣ ድሕሪ ናጽነት፣ ኣብ ውሽጢ ሃገርን ኣብ ስደትን፣ ግደ ደቂ ኣንስትዮ ኣብ መጻኢት ኤርትራ ዝዓለመን ከተቕርበልና እያ። ብተወሳኺ እውን ዝኾነ ፍሉይ ጉዳይ ደቂ ኣንስትዮ ምስ ዝህሉ ኣብዚ መደብ እዚ ከነቕርበልኩም ምዃንና ንሕብር። ምስዚ መደብ እዚ ሰናይ ምክትታል ንምነየልኩም። እዚ ሬድዮ ኣዳል እዩ። ሓድነት ብሄራትና ኩለን ብሓፈሻ ብተስፋ ክጽበየ ክሳብ መጨረሽታ ክንራኸብ ኢና። ኣስመራ እዩ ኣድራሻ፣ ኣስመራ እዩ ኣድራሻ። ክቡራትን ክቡራን ሰማዕትና፣ ከመይ ቀኒኹም? ንሎሚ ሒዝናልኩም ቀሪብና ዘለና መደብ ናይ ተመክሮ ምሕረስትን ግዲኤን ኣብ ሓላፍነታዊ ውሳኔ ዝብል ኮይኑ፣ ብኑራ ሁሴን ዝተዳለወ ጽሑፍ እዩ። ናይ ተመክሮ ምሕረስቲ ምትሕብባራዊ ግዲኤን ኣብ ሕርሲ ጥራይ ኣይኮነን። ካልእ ካብኡ ዝኸበደ ጸገም እውን የጋጥመን እዩ። ንሱ ድማ ሓንቲ ነብሰ ጾር ኣደ ኣብ ከብዳ ዘሎ ፍጡር ጥዕንኡ ይኹን ብባህርያቱ ዝተፈለየ ህይወት ክትጸውር ትኽእል እያ። ንኣብነት ኣብ ሃገርና ብድሕሪ ምውላዶም ብዘጋጠሞም ሓደጋ ኣካላቶም ዝሰንኮሉ እምበር ክውለዱ ከለዉ ከምኡ ኢሎም እዮም ተወሊዶም ዝበሃሉ ሰባት ዳርጋ የለውን። እቲ ናይ ኣእምሮ፣ ናይ ምስማዕ፣ ናይ ምዝራብ ዝኣመሰሉ ሽግራት ንጎኒ ገዲፍካ እዩ። ምናልባት ገለገለ ሰባትሲ ኤርትራውያን ብባህርያቶም ስንኩላት ዘይወልዱ ፍሉያት ፍጡራት ኮይኑ ዝስምዖም እውን ኣይሰኣኑን ይኾኑ። እቲ ሓቂ ግን ከምኡ ኣይኮነን። እንተቲ ከመይን ክንዲ ምንታይን ዝብል ግን መሕረስቲ ጥራይ እየን ዝፈልጥኦ። ብብሩህ ገለገለ ንምእማት ግን ሓንቲ ኣደ ምናልባት ክትወልዶ እትኽእል ዓይነታት ኣካለ ጎደሎ ማለት ምሉእ ብምሉእ ኣብ ሕንጉሮ ካልኦት ዝነብር፣ ኣካላቱ ዘይተቐርጸ፣ ፍረገጹ ዘይተሰርዐ፣ ናይ ሰብ ባህሪ ኣዝዩ ዝጎደሎ ወዘተ ግናይ ተባሂሉ ይጽዋዕ። ኣብ ሕብረተሰባት ምናልባት ህይወት ዘለዎ ግን ከኣ ንኽትሪኦ ኣዝዩ ዘሰንብድ ዓይነት ፍጡር የጋጥም እዩ። ኣብ ከምዚ ኩነታት እዚ መሕረስቲ ንነብሰን ተቖጻጺረን ማለት ስንባደ ከይረኣያ ወላዲት ንኸይትርእዮ ይከላኸላ። ምኽንያቱ ኣብቲ ኩነታት እቲ እንተሪኣቶ ብስንባደ ኣብ ካልእ ሽግራት ንኸይትወድቕ እዩ። መሕረስቲ ብመሰረት እዚ ፍጡር እዚ ነታ ስድራ ቤት ዝወርዳ ክትጸሮ ዘይከኣል ሽግራት ኣብ ግምት ብምእታው ማለት መጀመርታ ንወላዲት ሓደጋ፣ ካልኣይ ንኹሎም ስድርኡ ኣዝዩ ከቢድ ፍታሕ ዘይብሉ ጸገም፣ ንርእሱ ድማ ምሉእ ህይወቱ ደረት ዘይብሉ ስቓይ ስለ ዝኾነ። ስለዚ ብዓይነን ተጠቓቒሰን ኣብ ናይ ሓባር ምርድዳእ ድሕሪ ምብጻሕ እቲ እንኮ ሓላፍነታዊ ፍታሕ ይወስድኦ። ኣብ ሃገርና መብዛሕትአን እተን ኣብ ሕርሲ ዝተሓባበራ ወይ ድማ ከም ናይ ተመክሮ ሕርሲ ዝፍለጣ ኣብ በብዓዱ ብዕድመ ዕብይ ዝበላ ማለት ማየን ዝሰተያ ተመክሮ ዝደለባ ውርዙያት ኩሉ ሕማቕን ጽቡቕን ኣብ ከብደን ዝጾራ እየን። ስለ ዝኾና ድማ ንኹሉ ምናልባታት ነብሰን የቀራርባ። በዚ መሰረት ገለ ካብቶም ዝኸበዱ ኣብቲ ኩነታት ዘንጸላልዉ ሽግራት ኣብ ላዕሊ ከም ዝተጠቕሰ ኣደ ይኹን ቆልዓ ከመይ ከም ዘለዉ ናይ ሓኪም ክትትል ብሰንኪ ዘይምጽንሑ፣ ሞት ናይ ኣደ ምስ ቆልዓኣ ከይተገላገለት ምስ ተገላገለት፣ ከምኡ እውን ህይወት ዘሎ ግን ከኣ ኩሉ ሙሉ ዝሰኣነ እዮም። መሕረስቲ ኣብ ልዕሊ እቲ ዘይተደልየን ጎዳእን ተርእዮ ኣራሚ ስጉምቲ ክወስዳ ከለዋ መተካእታ ዘይብሉ ምርጫ ስለ ዝኾነ እዩ። ይኹን እምበር ሃይማኖት ኣብ ሕብረተሰብና ክሳብ ክንደይ ክብደት ከም ዘለዎ ንኹልና ብሩህ እዩ። ምስ እዚ ኩሉ ግን እዘን ኣዴታት እዚኣተን ነዛ ስድራ ቤት ካብቲ ከቢድ ሽግር ኢኮኖሚያዊ፣ ስነ ኣእምራዊ፣ ማሕበራዊ ተነጽሎ ሓደጋ ንምድሓን ወላ ነቲ ወዲ ሰብ ድሕሪ ምማቱ ዝቐርቦ ሃይማኖታዊ ከቢድ ናይ ህይወት ሕቶ ከም ዘሎ እናፈለጣ ነቲ እንኮ ግድነታዊ ውገና ይወስድኦ። እዚ ዘርእየና ድማ ኣዴታትና ንዓበይቲ ሕብረተሰብኣዊ ስኽፍታታትን ሽግራትን ንምክልኻል ክሳብ ክንደይ ንህይወተን ከም ዘበጅዋ ዘረጋግጽ እዩ። እሞ እዘን ከምዚአን ዝኣመሰላ ሓላፍነታውያን ኣዴታት ኣብ ፖለቲካዊ መስርሕን ህይወትን ሕብረተሰብና ተራ እንተዝህልወን ነይሩ፣ ኩነታት ሃገርናን ህዝብናን ከመይ ምነበረን ምሃለወን ይኸውን? ክቡራትን ክቡራን ሰማዕትና፣ ንሎሚ ዘዳለናዮ መደብ እዚ ዝመስል እዩ ነይሩ። ምስ ዝስዕቡ መደባትና ሰናይ ምክትታል። ፍትወይ፣ ፍትወይ፣ ልበይ እናጓሃየ፣ ንብዓተይ እናወሓዘ፣ ጨኪነ ዘይኮንኩ ካባኻ ክፍለ፣ ናብራ ከቢድኒ ግዴታ ኮይኑ፣ ስለዚ ፍቕረይ ኣይትሓዘለይ። እመነኒ ህያበይ፣ ኣብ ዘለኹለ ምሳኻ እየ ክሳብ ግዜ ሞት፣ ምሳኻ እየ ፍቕረይ ክሳብ ግዜ ሞት። ኣብ ሸዊት ዕድመይ ዝመረጽክዋ፣ ዝኾነ ልበይ ዘውረስክዋ፣ ዘራ ሰላመይ መቐረት ህይወት ዕብድ መሲለ ርሑቕ ዝኸደ። ሰርቡ ዓይና እናወግዐ፣ ልባ ብጓሂ እናንብዐ፣ ጣሕሽም ጠገራ ከይተሰምዐ፣ ሩባ ሰጊራ ብኡ ሓኺራ። ወይ ፍቕሪ በይነይ፣ ወይ ፍቕሪ በይነይ፣ ወይ ፍቕሪ በይነይ፣ ወይ ማዕደ ሰፊራ። ናብራ ከቢዱ ባሕሪ ሰጊራ፣ ሰጒማ ከይዳ ንርሕቀታ። ዕረ ኮይኑኒ ዕረ ከም ሓሞት፣ ፍቕረ ጸሚኡኒ ትጥዕም ህይወት። ብድሕሪ ከይጥዕመንን፣ ብድሕሪ ከይጥዕመንን፣ ብድሕሪ ከይጥዕመንን ሰላም ኮይኑ። ሰጒማ፣ ሰጒማ፣ እታ ልበይ ሰጒማ፣ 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 ኮላሊፋቶ ፍቕርና። ሰጒማ፣ ሰጒማ፣ እታ ፍቕረይ ሰጒማ፣ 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 ልበይ ብፍቕራ ደኪማ። ኣብ ሸዊት ዕድመይ ዝመረጽክዋ፣ ዝኾነ ልበይ ዘውረስክዋ፣ ዘራ ሰላመይ መቐረት ጥዑም ህይወት ዕብድ መሲለ ርሑቕ ምስ ከደ። ሰሩ ዓይና እናወግዐ፣ ልባ ብጓሂ እናንብዐ፣ ጣሕሸም ጠገራ ከይተሰምዐ፣ ሩባ ሰጊራ ብኡ ሓኺራ። ወይ ፍቕሪ በይነይ፣ ወይ ፍቕሪ በይነይ፣ ወይ ፍቕሪ በይነይ፣ ወይ ንዓዲ ስሒረ። ብድሕረኺ ህይወት ጓኸ ኮይኑ ትርፉ። ይሓይሽ ተበልኩስ መሊሱ ገዲዱ። ላንጋ ላንጋ ኮይነ ንከይውፅእ። ከይርስዓኪ ኸ ከመይ ኢለ ክጭክን። ሓደራ ጽሑፍኪ፣ ሓደራ ጽሑፍኪ፣ ሓደራ ጽሑፍኪ ጌርና ከይወስን። ሰጒማ፣ ሰጒማ፣ እታ ልበይ ሰጒማ። ሰጒማ፣ ሰጒማ፣ ቆላሊፋቶ ፍቕርና። ሰጒማ፣ ሰጒማ፣ እታ ፍቕረይ ሰጒማ። ሰጒማ፣ ሰጒማ፣ ልበይ ብፍቕራ ተኪማ። ሩዋታት ልበይ ፍቕሪ ዝዛሪ በይነይ ተሪፈ ቁሪ ቁሪ። እንታይ ዝገብሮ ኣቴና ወተሪ ዋያኻ በይነይ በይነይ ግመ ኮይኑኒ መሬት ተሸፊኑ ጸልሚቱኒ ብርሃን ደፊኑ ስጊንጥር ጽምዋ መልሲ ስኢነሉ ሕልናይ ደኺሙ ንዓኺ ስኢኑ። ሩባታት ልበይ ፍቕሪ ዝዛሪ በይነይ ተሪፈ ቁሪ ቁሪ። እንታይ ዝገብሮ ኣቴና ወተሪ ዋያ ኮይነ በይነይ ግመ ኮይኑኒ መሬት ተሸፊኑ ጸልሚቱኒ ብርሃን ደፊኑ ስጊንጥር ጽምዋ መልሲ ስኢነሉ ሕልናይ ደኺሙ ንዓኺ ስኢኑ። ክቡራትን ክቡራንን ሰማዕትና፣ ንሓደ ሰዓት ዝኣክል ብክልቲኡ ቋንቋታት ዓረብኛን ትግርኛን ዘዳለናልኩም መደባት ኣብዚ ይድምድም። ክሳብ ዝመጽእ ዘሎ ቀዳም ንራኸብ፣ ብሰላም ቀንዩ። ርእይቶኹምን ሓሳባትኩምን በዚ ዝስዕብ ኢመይል ክትልእኹልና ዓቢ ሃንቀውታ ኣለና። radioadal@gmail.com። እዚ ነጻ ሬድዮ ኣዳል እዩ። ድምጺ ሓርነትን ዲሞክራስን። ሰላም ሰላም የሕዋት፣ ሰላም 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 ሰላም፣ ካብ ጫፍ ናብ ጫፍ ዓለም። ሰላም ሰላም ክርስትያን ምስ ኣስላም።